ሰላም፣ ከመይ ጸኒሕኩም? ንሎሚ ዓርቢ 23 ሰነ ዝተዳለወ ዕለታዊ ዜና ስፖርት እንሆ። ብሃገራዊ ፌደሬሽን ቅድድም ብሽክለታ ኤርትራ ዝተዳለወ ሻምፒዮን ኤርትራ 2017 ሎሚ ዓርቢ 23 ሰነ ብናይ ክሮኖሜትር ማለት ናይ ግዜ ውድድር ፈሊሙ። ናይ ሎሚ ዓመት ናይ ግዜ ውድድር ማለት ክሮኖሜትር ሻምፒዮን ኤርትራ 2017 ኣብ መስመር ጸጸራ ጻዕዳ ክርስትያን ብናይ 36 ኪሎ ሜትር እዩ ተኻይዱ። ኣብ መንጎ ሰለስተ ተቐዳደምቲ ማለት ዝሓለፈ ዓመት ኣብዚ ውድድር ሻምፒዮን ዝኾነ ዳንኤል ተኽለ ሃይማኖት፣ ኣብ ናይ ግዜ ውድድራት ሻምፒዮን ኣፍሪቃ 2017 ሜሮን ተሾመ፣ ኣብ ሓደ ዓመት ሻምፒዮን ናይ ግዜ ተቐዳዳማይ ኤርትራ ክኸውን ክኢሉ ዝነበረ ናትናኤል ብርሃነ ዝካየድ ቅልስ ዓቢ ግምት ዝረኸበ ኮይኑ ቀሪቡ። ኣብ ከባቢ ጻዕዳ ክርስትያን ዓቐበት ስፔስን ዝነበረ ሓያል ንፋስ ንተቐዳደምቲ ፈታኒ ኮይኑ ውዒሉ። ተቐዳዳማይ ደቡብ ኣፍሪቃዊት ጋንታ ዳይሜንሽን ዳታ መኽሰብ ደበሳይ ንውድድሩ ብ43 ደቂቕን 42 ካልኢትን ብምፍጻም ቀዳማይ ኮይኑ ክዕወተሉ እንከሎ፣ ናትናኤል ብርሃነ ብ43 ደቂቕን 46 ካልኢትን ካልኣይ፣ ሻምፒዮን ዝሓለፈ ዓመት ናይዚ ውድድር ዳንኤል ተኽለ ሃይማኖት ብ44 ደቂቕን 19 ካልኢትን ሳልሳይ ኮይኑ ንውድድሩ ዛዚሙ። ካብ ዓበይቲ ደቂ ኣንስትዮ ማለት ኤሊት ተቐዳዳሚት ጋንታ ዓራግ ሞሳና ደበሳይ ንውድድራ ብ26 ደቂቕን 35 ካልኢትን ብምዝዛም ሻምፒዮን ናይ ግዜ ውድድር ኤርትራ 2017 ኮይና። ካብ ትሕቲ 23 ዓመት ደቂ ተባዕትዮ ተቐዳደምቲ ቀዳማይ ሜሮን ኣብርሃም ካብ ጋንታ ኤሪተል ብ45 ደቂቕን 30 ካልኢትን፣ ካልኣይ ዘመንፈስ ሰሎሞን ካብ ጋንታ ኤሪተል ብ46 ደቂቕን 1 ካልኢትን፣ ሳልሳይ ድማ ሳይሞን ሙሴ ካብ ጋንታ ሰምበል ብ46 ደቂቕን 2 ካልኢትን። ኣብ ናይ ንኣሽቱ ማለት ጁኒየርስ ደቂ ተባዕትዮ ያዕቆብ ደበሳይ ካብ ኤሪተል ንውድድሩ ብ22 ደቂቕን 44 ካልኢትን ቀዳማይ ኮይኑ ክዕወተሉ እንከሎ፣ ናይ ደቂ ኣንስትዮ ኣድያም ተስፋለም ካብ ጋንታ ደንደን ንውድድራ ብ29 ደቂቕን 33 ካልኢትን ብምዝዛም ሻምፒዮን ኤርትራ 2017 ኮይና። ኣብዛ ናይ ሎሚ ውድድር ከም ፍሉይ ታሪኽ ዝተሰነደ ሰለስተ ኣሕዋት ማለት መኽሰብ ደበሳይ፣ ሞሳና ደበሳይ፣ ንእሽቶ ሓዎም ያዕቆብ ደበሳይ ኣብ ሓደ እዋን ኣኽሊል ናይ ግዜ ሻምፒዮንነት ክጎናጸፉ ምኻሎም እዩ። መኽሰብ ደበሳይ ድሕሪ ዓወቱ ንሓጎሱ ብንብዓት ገሊጽዎ። ኣብ ናይ ሎሚ ውድድር ኣብ መጥወይ ጻዕዳ ክርስትያን ኦሎምፒካዊ ተቐዳዳማይ ዳንኤል ተኽለ ሃይማኖት ናይ መውደቕቲ ሓደጋ ኣጋጢምዎ እዩ። እንተኾነ ኣብ ቦታ ውድድር ናይ ቀዳማይ ረድኤት ሓገዝ ክህብ ዝተመደበ ሞያዊ ኣይነበረን። ስለ ዝኾነ ድማ ዳንኤል ምስ ቃንዙ ብናይ ውልቂ ማኪና እዩ ናብ ረድኤት ክረኽበሉ ዝኽእል ትካል ሕክምና ተወሲዱ። ስለዚ ሃገራዊ ፌደሬሽን ቅድድም ብሽክለታ ኤርትራ ዝመጽእ ሰንበት ኣብ ዝህሉ ናይ ከተማ ውድድር ተመሳሳሊ ሓደጋታት ከጓንፍ ስለ ዝኽእል ናይ ቀዳማይ ረድኤት ሞያውን ከዳሉ ትጽቢት ይግበረሉ። መበል 16 ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ብኽልተ ግጥማት ክቕጽል እንከሎ፣ ሰገን ኮንስትራክሽን ንሲቲ ሰንተር 1-0፣ ዕዳጋ ሓሙስ ድማ ንኣስመራ ቢራ 3-1 ረቲዐን። ፈላሚ ግጥም ዘካየዳ እታ ብ22 ነጥቢ ብምውህላል ሓምሻይ ደረጃ ሒዛ ዝቐነየት ሰገን ኮንስትራክሽንን እታ ብ12 ነጥቢ 10ይ ደረጃ ሒዛ ዝቐነየት ሲቲ ሰንተርን እየን። ኣብ ቀዳሞት 45 ደቂቕ ብዘይሸቶ 0-0 ተፈላለየን። ድሕሪ ዕረፍቲ ኣብ ዝቐጸለ ጸወታ ሰገን ኮንስትራክሽን ኣብ መበል 73 ደቂቕ ብመንገዲ ፊልሞን መንገሻ ብዘመዝገበታ ሸቶ 1-0 ተዓዊታ ነጥባ ናብ 25 ክብ ኣቢላ። ቀጺለን ዝገጠማ 21 ነጥቢ ብምውህላል መበል ሻድሻይ ደረጃ ተሰሪዓ ትርከብ ኣስመራ ቢራን እታ 9 ነጥቢ ብምውህላል ኣብ 11 ደረጃ ተሰሪዓ ትርከብ ግን ከኣ ኣብ ዋንጫ ናጽነት ኣብ ጽዑቕ ውድድራት ብምክያድ ንፍጻመ ዝበጽሐት ዕዳጋ ሓሙስ እየን። ኣብቲ ሓያል ተወዳዳርነት ዝተራእዮ ግጥም ፈለማ ኣስመራ ቢራ ኣብ ሻድሻይ ደቂቕ ካብ ዮናታን ሃብተስላሴ መሪሕነት እተትሕዛ ሸቶ ኣመዝጊባ ነይራ። ጸኒሓ ዝሓየለት ዕዳጋ ሓሙስ ግን ቅድሚ ዕረፍቲ ካብ ሄኖክ ሚካኤልን ደጀን ግብጻዊን ድሕሪ ዕረፍቲ ድማ ካብ ሚካኤል መሓሪ ሳልሰይቲ ሸቶ ብምምዝጋብ 3-1 ተዓዊታ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ዝመጽእ ሰንበት እውን ክቕጽል እዩ። ኣብዚ መዓልቲ ድማ ኩባንያ ሰምበል ምስ ገዛ ባንዳ፣ ቀይሕ ባሕሪ ምስ ኣልታሕሪር ክገጥማ እየን። ብፌደሬሽን ኩዕሶ መርበብ ዞባ ደቡብ ተወዲቡ ኣብ መንጎ 12 ንኡሳን ዞባታት ክካየድ ዝቐነየ ሻምፒዮን ግጥማት ኩዕሶ መርበብ ዞባ ደቡብ ብ18 ሰነ ኣብ ከተማ መንደፈራ ብውዕውዕ መንፈስ ተዛዚሙ። ኣቐዲመን ንኡሳን ዞባታት ብክልቲኡ ጾታ ኣብ ሰለስተ ምድባት ተኸፋፊለን ኣብ ከተማታት ሰገነይቲ፣ ድባርዋ፣ ዓዲ ዃላ ናይ መጻረዪ ግጥማተን ድሕሪ ምክያድ ካብ ምድበን ቀዳመይቲ ኮይነን ዝሓለፋ ንፍጻመ ዘብጽሐን ግጥም ኣካይደን። በዚ መሰረት ኣብ ናይ ደቂ ኣንስትዮ ጋንታት ንኡሳን ዞባታት እምኒ ሓይሊ ዓረዛን ንዋንጫ በጺሐን። ኣብቲ ናይ ፍጻመ ግጥም ድማ ክልቲኤን ጋንታት ክሳብ ሓምሻይ ጸወታ እየን በጺሐን። ኣብቲ ሓምሸይቲ ናይ ፍጻመ ጸወታ ድማ እምኒ ሓይሊ ብዓብላሊ ብቕዓት ብምዕዋት ጎብለል ኮይና። ኣብ ናይ ደቂ ተባዕትዮ ግጥም ካብ መጋጥምተን ብሉጻት ኮይነን ዝቐረባ ንኡሳን ዞባታት ዓረዛ፣ መንደፍራን ሰንዓፈን ኮይነን፣ ድሕሪ ዘካየድኦ ቅድመ ምጽራያት ጋንታት ዓረዛን መንደፍራን ንዋንጫ በጺሐን። ኣብቲ ብደገፍቲ ማሚቑ ዝተኻየደ ናይ ፍጻመ ግጥም ድማ መንደፍራ ኣብ ልዕሊ ዓረዛ 3-1 ተዓዊታ። በዚ ውፅኢት ድማ ዕውታት ዝኾና እዘን ዝስዕባ ጋንታታት እየን። ኣብ ናይ ደቂ ኣንስትዮ ቀዳመይቲ ንኡስ ዞባ እምኒ ሓይሊ፣ ካልኣይቲ ንኡስ ዞባ ዓረዛ፣ ሳልሰይቲ ንኡስ ዞባ ሰገነይቲ። ኣብ ናይ ደቂ ተባዕትዮ ቀዳመይቲ ንኡስ ዞባ መንደፈራ፣ ካልኣይቲ ንኡስ ዞባ ዓረዛ፣ ሳልሰይቲ ንኡስ ዞባ ሰንዓፈ። ዕውታት ንኡሳን ዞባታት ሽልማተን ካብ ኢድ ሓላፊ ኮሚሽን ስፖርት ዞባ ደቡብ ኣቶ ነጋሺ ተስፋ ጋብር ተቐቢለን።